سلام زخبركم تخطاتتي ملبزا سمونا بزينا اب وايتي جورنال نلومي كلتا تحساس كلتا شحن عسران سلسن سدالو سمونا وزينا حيزالكم قريبا لخو كمت لمود لايك شير وغندوخا سابسكرايب بمقبار نايزي چانل تحستو نايك اتالي تخافلتي كونو سناي مكتتال ኤርትራውያን ኣብ ደቡብ ሱዳን ዝዓበየ መመንጨዊ ፀሓያዊ ፀዓት ተኺሎም መንግስቲ ኤርትራ ቀይድዎም ዝጸንሐ 54 የመናውያን እስራት የፋኑ እስራኤላዊ መኮንን ዘድሓነ ኤርትራዊ ናይ ክብሪ ሽልማት ይቕበል ኣብ ኣስመራ ዕዳጋታት ኣንሄርኩም ዝተባሃሉ ነጋዶ ተቐፂዖም 13 መራሕቲ ፖለቲካውያን ሰልፍታት ኢትዮጵያ ናይ ተቃውሞ ሰልፊ ይጽውዑ ኤውሮጳዊ ሕብረት ንሶማል 1 ሚልዮን ዩሮ ብሓገዝ ሂቡ በኤርትራውያን ኣሕዋት ዝውነን ኣብቴክ ኣፍሪካ ዝተባህለ ትካል ኣብ ደቡብ ሱዳን ከተማ ጁባ ዝዓበየ መመንጨዊ ፀሓያዊ ፀዓት ከም ዝተኸለ ሶላር ኳርተር ዝተባህለ መርበብ ሓቢሩ ኣብ 2011 ናብ ደቡብ ሱዳን ጨንፈር ዝኸፈተ ኣብቴክ ኣፍሪካ ምስቲ ንከተማ ጁባ ሓይሊ ኤሌክትሪክ ዘቕርብ በኤርትራውያን ዝውነን ኩባንያ ህንፃ እዝራ ክልተኣዊ ስምምዕ ብምግባር እዩ 26 ሜጋዋት ሓይሊ ኤሌክትሪክ ዘፍሪ መመንጨዊ ፀሓይ ፀዓት ዝተኸለ مسراتن لعلوي حلافن أبتك أفريقيا إنجنير جرماي أبراهاب زهابو قال كتما جوباها حليفو مقرات إلكتريك قاتم مسنحو بمملكات إذا حجي سرحو جميرو زلو ممنش أويت أحاوي ساعات لكلو تأقامان تغرف مهانا حبيرو اتي بروجكت سرحو كابز جمر كتما جوبا بغطري 300 ميتاويت كابتيا غدي ما خلطك أملو تنحت بندالي سرح جنريتر 700 ميتاويت دما كابزي بأبتك ستخلت أحاوي ساعات تتكام كمزلا رديو اتي بروجكت بماكلاي جمجام أما عنتي كابتيس أكثر 220 ميجاوات أوري من جكم زلوز تغسي إنجنير جرماي نلعل فرق مليون سبات مع عنتاويا قلقلوت نايم هاب عامي خمزلوها جنزيبو نسوا سعبو تتكايت ساعات مسلو على ماو كليماو كنت حتى أساسيرو أقداسنتو أب أفريقيا ترايزي كون أمن عالم عزوز مخانو بمزكار بزيك أبتن أبيات صحفتن كفيتهم سرحو لنزلو هاقرات أبقالوت 29 هاقرات استفلاليو بروجكتات بقيسوم عم مسرح كم زركبو حبيرو اتبخلت تشحن شدوشنا بإرترا زغوم اتكال أبزو وانزي أبسلستا هاقرات أبزركب 13 هاقرات جنا أفريقيا فيتو عم مسرح يركب أب أفريقيا أب سيراليون غيني نيجر دبوب سودان تشاد ريبوبليك ماكلاي أفريقيا يوغندا ديمقراطية ريبوبليك كونغون جنا أفر كلو أب إيسيا دما أب هندن بابا نيوغيني جنا أفرالو تكال أبتك أب كلتشحن عسران حدا كابتوم أب أفريقيا زركبو بتكنولوجي ديجيتالاو سرحاتن تتكال ساعاتن لو تزمتو زرلو 5 تكالات حدا بمغان أب غانا بزمدبرو أفريكان ديجيتال چامبيونز تبهال مأكل ببلوطنة تراوحي منباري يذكر أبزو وانزي إرتراوين سمويان سبتساقان أب هاقروم كوفرون هاقروم من هزبو من كم عبلو زفكر بايتاس لسانو كم دبوب سودان يوغندا أنغولان زا مثل هاقرات أفريقيا عم معبال عبد تراي تصاوتكم زلو يفلت أب إثيوبيا أورال أبز عينتا وتادرايت مكينات تتعينهم كقعدو استرهبو 52 إرتراين سدتنتات أب تحت قيد بوليس كم زاتو من جتات حبيرهم أتوم سدتنتات كاب سودان بمسمر متمان أب إثيوبيا زاتو زنبرو خينهم أب دبوب إثيوبيا بمكينة سراويت إثيوبيا خقعزو خلو خمسة تحزو بوليس زوبا اللي أفليتو اتوم سدت النتات تاسيرا يخون باسبورت زي بلون كوينوم اتاب تحت مقوطة وعلا زلا سافراتهم زنبرت مكيناغن حقاويت ناي سراويت إثيوبيا تشكركاريت مهاناي بوليس سرد بزعبا قعزوهم تحتيتهم أبزهابو ملاش قاب سودان بمكينا بمسمر متمان أبالي سابا خمزاتو كاود ما نبكينا يقعزو من بارم حبيرهم اتا مكينا وتادراويت تغنبر أم السقاقارهم ويمقعزهم سراويت إثيوبيا بزعبا زنبرو ترى اتمنش زخونه يخون أمتي هابن منجس إيرترا كيدوم دزنحي 54 يمناوان قففت عسان أو عدون كم استفانو عرب نيوز حبيرو اتوم ناسات حدا عمتا ما أسرت تصنحو يمناوان قففت عسا أب كلتا قجلتات تماعيلوم يمنا وعدوم تفانيو
እቶም 29 ዝሓለፈ ሰሙን ብወደብ ሆዴይዳ ናብ የመን ክምለሱን ከለዉ እቶም ሰረፉ ድማ ብሰንበት ብገማገም ባሕሪ ሞካ ከም ሰዓቦም እዩ እቲ ምንጭ ዝሕብር። ብዘይካዚ ኣብ ከባቢ ዓሰብ ንኣስታት ክልተ ኣዋርሕ ተኣሲሮም ንዘለዉ 39 የመናውያን ናብ ዓዶም ንምምላስ እውን ሓንቲ ጃልባ ተላኢኻ ከም ዘላ እቲ መርበብ ዜና ንምንጭታት የመን ብምጥቃስ ኣፍሊጡ። እቶም የመናውያን ኣብ ቀይሕ ባሕሪ ዓሳ እናገፈፉ ብሓይሊ ባሕሪ ኤርትራ ድሕሪ ምትሓዞም እዮም ኣብ ኤርትራ ተቐይዶም ጸኒሖም። ጀላብኦምን መግፈፊ ዓሳ ናወቶምን ከም ዝተሃገሩ ድማ እዮም ዝገልጹ። ኤርትራን የመንን ዘሰሓሕበን ዋንነት ደሴታት ዝቑርሓኒሽን ክልማይን ኣብ 1998 ብኣህጉራዊ ዳንነት መፍትሒ እኳ እንተረኸበ ጉዳይ ባህላውያን ገፈፍቲ ዓሳን ክገፍሉ ዝግባእ ክልማይን ግን ክሳብ ሕጂ ኣከራኻሪ ምዃኑ እዩ ዝግለጽ። ብሰንኪ እዚ ድማ እቶም የመናውያን ገፈፍቲ ከኣትዉ ኣብ ዘይፍቀድ ክልማይ ኤርትራ እናጀለቡ ዓሳ ክገፉ ጸኒሖም ብዝብል ኤርትራ ብተደጋጋሚ ተቐይዶም ዘላ። መንግስቲ የመን ብወገኑ ነቲ ኤርትራ ኣብ ልዕሊ የመናውያን ገፈፍቲ ዓሳ ትፍጽሞ ዘላ ተደጋጋሚ ምእሳርን ምህጋር ንብረቶምን ግብረ መልሲ ክህበሉ ምዃኑ እዩ ዘጠንቀቕ። መንግስቲ ኤርትራ ብዛዕባ እቲ ብተደጋጋሚ ዝግለጽ ምትሓዝ የመናውያን ገፈፍቲ ዓሳ ብዝምልከት ዝኾነ መግለጺ ኣይህብን እዩ። መንግስቲ እስራኤል ኣብቲ ብ7 ጥቅምቲ ሓማስ ዘካየዶ መጥቃዕቲ ተወጊኡ ሃለዋቱ ኣጥፍኡ ንዝጸንሑ እስራኤላዊ ኮሎኔል ንዘድሓነ ኤርትራዊ ንጅግና ዝግባእ ናይ ክብሪ ሽልማትን መንበሪ ፍቓድን ሂቡ። የሩሳሌም ፖስት ብዘቕረበቶ ጸብጻብ መሰረት እቲ ሙልጌታ ጸጋይ ዝተባህለ ኤርትራዊ ነቲ ብናይ ኮድ ስሙ ኮሎኔል ዋይ ዝጽዋዕ ኣዛዚ ኣብ መገዲ ክሰሓግ ምስ ረኣዮ ካብ ታክሲ ወሪዱ ቀዳማይ ረድኤት ብምሃብ ካልእ ሓገዝ ክሳብ ዝረክብ ምስኡ ጸኒሑ። ሃለዋቱ ኣጥፍኡ ዝነበረ እስራኤላዊ ኮሎኔል እቲ ኤርትራዊ ስደተኛ ህይወቱ ኣብ ሓደጋ ብምእታው ብዝገበረሉ ረድኤት ድሕሪ ምድሓኑ ንሱ ብግዲኡ ብዝገበሮ ጻዕሪ እዩ ሙልጌታ ጸጋይ ናይ ጅግና ክብሪ ንኽረክብን መንበሪ ፍቓድ ክወሃቦን ክኢሉ ዘሎ። ሚኒስትሪ ውሽጣዊ ጉዳያት እስራኤል እውን ነቲ ብኣዛዚ ሰራዊት ዝኾነ ዜግኡ ዝተዋህቦ ሓበሬታ ኣብ ግምት ብምእታውን ነቲ ኩነታት ብምምርማርን ንሙልጌታ ብሰንበት 26 ሕዳር ብወግዒ ናይ ጅግና ክብርን መንበሪ ፍቓድን ሂብዎ። እስራኤል ንዓሰርተታት ኣሽሓት ኤርትራውያን ሓተት ዕቑባ ጉዳያን ብምጉታት ዳርጋ ንብምልኦም ክትነጽጎም እንከላ ናብ ሩዋንዳን ካልኦት ሃገራትን ንምስግጋሮም እያ ክሰርሕ ጸኒሓ። ኣብ ኤርትራ ወቕቱ ዘይሓለወ ዝናብ ኣብ ዘራእቲ ዘውርዶ ዘሎ ጉድኣት ብምምዝማዝ ዕዳጋታት እኽሊ ኣንሂርኩም ዝተባህሉ ሓያሎ ነጋዶ ከም ዝተቐጥዑ ሬድዮ ኤረና ሓቢራ። እቶም ነጋዶ ኣብ ዕዳጋታት ንዝነበረ እኽሊ ኣብ መኻዚናታት ሓቢእኩምን ዘይምኽንያታዊ ወሰኽ ዋጋታት ጌርኩምን ተባሂሎም ከም ዝተቐጥዑ እታ ሬድዮ ንምንጭታት ኣስመራ ብምጥቃስ ኣረጋጊጻ። በዚ መሰረት ናይ ሓደ ነጋዶ ናይ እኻል መኻዚናታቶም ክዕሸግ እንከሎ ገሊኦም ድማ ብመጠን ዝወሰኽዎ ዋጋ ካብ 1 ኩንታል ክሳብ 500 ኣፋ ከም ዝተቐጥዑ ሬድዮ ኤረና ናይ ድምፂ መርትዖ ብምቕራብ ኣቃሊሓ። ኣብ ኢትዮጵያ 13 መራሕቲ ፖለቲካውያን ሰልፍታትን ፖለቲከኛታትን ኩናት ሓድሕድ ደው ይበል ኣብ ትሕቲ ዝብል ጭርሖ ኣብ ከተማ ኣዲስ ኣበባ ሰላማዊ ሰልፊ ፀውዖም። እዚ ን10 ታሕሳስ 2023 ተፀዊዑ ዘሎ ሰላማዊ ሰልፊ ሰለስተ ዓበይቲ ዕላማታት ዝተሓንገጠ ኮይኑ ብቐዳምነት ሰራዊት ምክልኻል ሃገር ኣብ ክልላት ኣምሓራን ኦሮምያን ብምእታው ካብ ዝተዋህቦን ዝቖመሉን ልኡላውነት ሃገር ናይ ምሕላው ተልእኾ ወጻኢ ኣብ ናይ ደም ምፍሳስ ተግባር ተሸሚሙ ምህላው ካብ ዝተግባር ኣዳው ኣኪቡ ብዘይ ዝኾነ ይኹን ቅድመ ኩነት ካብተን ክልላት ወፂኡ ናብ ቋሚ ማዓስከራቱ ክምለስ ዝጠልብ እዩ። ኣብ ርእሲ እዚ እቲ ሰልፊ ኣብ ዝተፈላለዩ ከባቢታት ናይ ክልላት ኦሮምያ፣ ሲዳማን ኣዲስ ኣበባን ካብ ኣምሓራ ስለ ዝውለዱ ጥራይ ብዘይ ዝኾነ ፍርዲ ኣብ መዳጎኒ ማዓስከራት ተሓይሮም ዝርከቡ ዜጋታት ብዘይ ቅድመ ኩነት ክፍትሑ ክሓትት ምዃኑ እውን ተፈሊጡ ኣሎ። ብዘይካዚ ኣብ ዝተፈላለዩ ክፍልታት ናይ ኢትዮጵያ ብፍላይ ካብ ክልላት ትግራይ፣ ኦሮምያን ኣምሓራን ዝርከቡ ተፈናቐልቲ መጻወቲ ናይ ፖለቲካ ጠላዕ ምዃኖም ተሪፉ ናብ መረበቶም ክምለሱ ክጠልብ ምዃኑ እቶም ፖለቲከኛታት ናብ ማዕከናት ዜና ካብ ዝዘርግሕዎ ደብዳቤ ንምርዳእ ተኻኢሉ ኣሎ። ኣብዚ ልዕሊ 100,000 ተሰለፍቲ ክርከብዎ ግምት ተዋሂብዎ ዘሎ ሰልፊ ፖሊስ ኣዲስ ኣበባ ቀዋማዊ ተልእኹኡ ክፍጽም እቲ ደብዳቤ ተማሓፂኑ ኣሎ። ብኻልእ ወገን ኣብ ክልል ኦሮምያ ዞባ ምብራቕ ወለጋ ተመዛቢሎም ቻግኒ ኣብ ዝተባህለት ከተማ ተዓቒቦም ካብ ዝጸንሑ ተመዛበልቲ 50 ሰባት ብሕፅረት ምግቢ ከም ዝሞቱ ዶይቼ ቬለ ሓቢሩ። ቤት ጽሕፈት ምክልኻል ሓደጋ ውሕስነትን ምግብን ናይታ ከተማ ብወገኑ እቶም ተመዛበልቲ ኣብዚ እዋን እዚ ናይ ምግቢ ረድኤት ይረኽቡ ከም ዘየለዉ ኣፍሊጡ ኣሎ።
ኤውሮጳዊ ሕብረት ንመግዚ ኣጽዋር ዝውዕል 1 ሚልዮን ዩሮ ንመንግስቲ ፌደራላዊት ሪፐብሊክ ሶማል ከም ዝለገሰ ንሓደ ላዕለዋይ በዓል ስልጣን ሃገር ብምጥቃስ ጋረዌ ኦንላይን ሓቢሩ። እቲ ገንዘብ ነቲ ኣንጻር አልሸባብ ወተሃደራዊ ስርሒታት ኣብ ምክያድ ዝርከብ ሰራዊት ሶማል ዝተራቐቐ ዘመናዊ ኣጽዋር ንምዕንጣቕ ከም ዝውዕል ዝገለጸት ምንጪ ኤውሮጳዊ ሕብረት ከምዚ ዓይነት ወተሃደራዊ ሓገዝ ክገብር ናይ ፈለማ ምዃኑ ኣነጺሩ። ሚኒስትር ምክልኻል ሶማል ዓብደልቃድር መሐመድ ኑር እቲ ሓገዝ ሰራዊት ሶማል ነቲ ንዓሰርተታት ዓመታት ኣብ ማእከላይን ደቡባውን ክፋል ሶማል ሰፊሕ ዝርግሕ ዘለዎ ዕንወት ከስዕብ ፀንሐ ዕጡቕ ጉጅለ አልሸባብ ንምድምሳስ ኣብ ዝረባረበሉ ዘሎ ወሳኒ እዋን ትርከብ ብምኽኣሉ ኣገዳስነቱ ዕዙዝ ምዃኑ ብምዝኽኻር አልሸባብ ኣብ ውሽጢ ኣዋርሕ ክድምሰስ ምዃኑ ኣስሚሩ። ሓያሎ ወተሃደራውያን ተንተንቲ እውን በዚ መንግስቲ ሶማል ተታሒዝዎ ዘሎ ወተሃደራዊ ወፍሪ ዕጡቕ ጉጅለ አልሸባብ ነዊሕ ኣብ ዘይኮነ ግዜ ሰፊሕ ግዛኣታት ከምንዛዕ ምዃኑ እውን ይእምቱ ኣለዉ። ፕሬዚደንት ሓሰን ሼኽ መሐሙድ እውን ኣብ ዝሓለፈ ቅንያት ኣብ ዝሃቦ ቃል ቤት ምኽሪ ጸጥታ ውድብ ሕቡራት ሃገራት ኣብ ልዕሊ እቲ ሃገር ንዓሰርተታት ዓመታት ኣጽኒሖ ንዝጸንሐ ናይ ኣጽዋር እገዳ ኣብ ዝመጽእ ሒደት ሳምንታት ከልዕሎ ልዑል ተስፋ ከም ዘለዎ እዚ ኸኣ እታ ሃገር ንአልሸባብ ብብቕዓት ንኽትቃለሶ ክኽእላ ምዃኑ ገሊጹ ነይሩ። ዝኸበርኩም ተኸታተልቲ ዋይቲ ጆርናል ንሎሚ 2 ታሕሳስ 2023 ዘዳለናልኩም ሰሙናዊ ዜና ዝተኸታተልኩም ወይ ነይሩ። ሰሰናዩ